ክብራት የህዋትና እግዚአብሔር ሰላም ናይጎይታና ኢየሱስ ክርስቶስ ጸጋ ምስ ነፍስ ወከፍኩም ይሁን እግዚአብሔር ዝተመስገነ ይሁን ቅድምና ትምርትና መህላፍና በዚህ ጅምር ባይብለኒ ዘሐለፈ ትምርትና ተኸታተልኩም ሪቶታትኩም ንዝሃብኩም ንየህዋት አዝየ ከመስግነኩም ይፈቱ እግዚአብሔር ይባርኩም ሕጁን በቀጻሊ ዘለኩም ሪቶታት ካመሃብ አይተከልከሉ ምክንያቱ ፐርፌክሽን እንኳን ተዘይ halwa ሪቶታትኩም ግና ብዙ ፕሮግረስ ከምዝህሉ ተስፋ ይገብር እግዚአብሔር ይባርኩም ቴንክ ዩ አጌን ባርናብ ትምርትና ከንቀጽል ናይዘካል አይ ትምርትና መበገስ ክፍል መጽሐፍ ቅዱስ ዮሐንስ ወንጌል ምዕራፍ 5 ካፍቅዲ 35 ክሳብ 40 ዘሎ ክፍሊ ከውኒው ኩላትና ነዚ ክፍለ ዚ አውጪና ሀቢርና ከነምቦ ፈር አምላኽ ይድመኩም ቁጥር 35 በስም ኢየሱስ ከምብዌ ንሱ ዝነድድን ዘብርህን መብራህቲ ነበረ ንስኻትኩም ከአ በትብርሃኑ ቁርብ ጊዜ ባህ ክብለኩም ደሊኹም ግናኸ እቲ አቦይ ክፍጽሞ ኢሉ ዝሃበኒ ግብሪ ዘአነ ዝገብሮ ዘለኹ ግብሪ ንሱ አቦይ ከም ዘለአኸኒ ብዛዕባይ ይምስክር ይሞ አነ ካብ ምስክር ዮሐንስ ዘአቢ ምስክር አሎኒ እቲ ዘለአኸኒ አቦይ ከአ ንሱ ባዕሉ ብዛዕባይ መስከረ ድምፁ ከቶ አይሰማኹምን ምስሉውን አይሪኹምን በትንሱ ዝለአኹ አያመንኩምን እሞ ቃሉውን አይሃደረኩምን ናይ ዘላለም ህይወት በተንጹፋት እትረኽቡና መሰለኩም ሲ ትምርምርወን ኣለኹም ንሳተን ከአ ብዛዕባየን ዝምስክራ ህይወት መንት ክትረኽቡ ናዋይ ክትመጹ አይትደልዩን ይኹም ይብለና ስለ ቅዱስ ቃሉ እግዚአብሔር ይመስገን በአርካብ ዚ ክፍለ ዚ ተበጊስና ንሎሙን ሰለስተ ሐሳባት ክንሪኢና ቀዳማይ ጽሁፋት ብዛዕባ ኢየሱስ የን ዝምስክራ አብዚ ዮሐንስ ወንጌል ምዕራፍ 5 ጎይታና ኢየሱስ ክርስቶስ ካፍቅደ 30 ጀሚሩ ሰለስተ ደረጃታት ናይ ምስክርነት ይዝነግረና ቀዳማይ ናይ ገዛ እርሱ ምስክርነት ከም ዘለዎ ይነግረና እሞ ነገር ግን ኩል ጊዜ ሰባት ብዛዕባ ገዛ እርሱ ንዝምስክር መቼም ናይ ምስማዕ ናይ መቅባል ነገርና ተውት ስለዝኾነ ንኡ ይሓድጎሞ ካልአይ ምስክርነት ከም ዘለዎ ይነግረና እሱ ድማ ናይ ዮሐንስ መጥምቅ ምስክርነት እዩ ዮሐንስ ቅድሚ ጎይታና ኢየሱስ ክርስቶስ አገልግሎት ምጅማሩ ቅድሚ 6 ወርሂ መንገድን ጎይታና ኢየሱስ ክርስቶስ ዝጸረገ ብዛዕባ ኢየሱስ ክርስቶስ ዝመስከረ ዳሃሩን ነቶምናቱ ደቀ መዛሙርት ምስ ጎይታና ኢየሱስ ክርስቶስ ዘላለዮም ዘፋለጦም አገልጋሊ ዮሐንስ ዝነበረቶ ሐጻር ናይ 6 ወርሂ ኣብ ምድሪ ዝጸንሐት አገልግሎት አሞዳታ በመስዋዕትዩ ዛዚምዎ ና ብዛዕቡ ጎይታና ኢየሱስ ክርስቶስ ከዛረብ ከሎ ኣብ ቁጥር 35 ከምዚሉ ንሱ ዝነድድን ዘብርህን መብራህቲ ነበረ ንስኻትኩም ከአ በትብርሃኑ ቁሩብ ጊዜ ባህ ክብለኩም ደሊኹም ይብሎ ናይ ዮሐንስ ምስክርነት ነይርዎ ነገር ግን ናይ ዮሐንስ ምስክርነቱን አይተቀበሉውን ስለዚህ ናብ ተሳለሳይ ምስክር ድማ ከስግረና ከሎ ኣብ ቁጥር 36 ከምዚሉ አነ ካብ ምስክር ዮሐንስ ዘአቢ ምስክር አሎኒ ይሉ እዚ ካብ ዮሐንስ ዘአቢ ምስክርነት ተሳለሳይ ምስክር ማለት እዩ ናይ አቦ ምስክር እዩ ንሱ ድማ አቦ ብዛዕባ ወዱ ብዛዕባ ጎይታ ኢየሱስ ክርስቶስ መስኪሩሎ ግን ናይ አቦ ምስክርነት በኸመይ አይነት መንገድ እዩ እንደሪልና በክልተ መንገድ ከም ዝኾነ ንረክብ ካብዚ ሐሳብ ካብዚ ክፍሊ ቀዳማይ ኣብ ቁጥር 36 ዘሎ ማለት እዩ ግናኸ እቲ አቦይ ክፍጽሞ ኢሉ ዝሃበኒ ግብሪ ዛነ ዝገብሮ ዘለኹ ግብሪ ንሱ አቦይ ከም ዝለአኸኒ ብዛዕባ ይምስክር ይሞ ይብሎ ስለዚህ ሕጂ ናይ ገዛ ርሳይ ምስክርነት ነይሩኒ አይተቀበልኩሞን ናይ ዮሐንስ ምስክርነት ነይሩኒ አይተቀበልኩሞን በሳለሳይ ደረጃ ናይ አቦ ምስክር አሎኒ እዚ ናይ አቦ ምስክር ድማ ተሓደ ብዝገብሮ ግብሪ ምንም ክትከሕዶ ወደይትኽሉ ኣብ ማእኸልኩም ብዝኸውን ነገራት አቦ ከም ዝለአኸኒ እዚ ይምስክር አሎ ይብሎ እቲ ካልኣይ ናይ አቦ ምስክርነት ድማ በመንገድ ጽሁፋት እዩ ብዛዕባ ናይ አቦ ምስክርነት እንዳተዛረበ ጸኒሁ ኣብ ቁጥር 39 ናይ ዘላለም ህይወት በተንጽሁፋት ትረኽቡና መሰለኩም ዚ ትምርምርወን ኣለኹም ንሳተን ከአ ብዛዕባይ እየን ዝምስክራ ይብሎ ስለዚህ አቦ ብዛዕባ ወዱ ዝመስከረሉ ምስክርነት ድማ ካልኣይ ብጽሁፋት እዩ ማለት እዩ እግዚአብሔር ይመስገን ኢየሱስ ክርስቶስ ጽሁፋት ብዛዕቡ ከም ዝምስክሩ ኣብዚ ክፍለ ዘይ ጥራይ ደይኮነ ደጋጊሙ ኣብ ወንጌላት ዝነገረና ሐሳብ እዩ ገለአብነት ንሙሳድ ሉቃስ ወንጌል ምዕራፍ 4 ንመጀመሪያ ጊዜ ጎይታ ኢየሱስ ክርስቶስ ዝሰበኹ ስብከት አዊና ንረኽቦ እንታይ ይብለና ልማድ ነይርዎ ጎይታና ኢየሱስ ክርስቶስ ከም ልማዱ ናብ ቤት ጸሎት መጽዩ
ቅድሚ ሕጂ ናብ ቤት ጸሎት ክመጽእ ከሎ ካልኦት ከገልግሉ ከለው ይሰምዕ ይነሩ ይግልገል ይነሩ ጎይታና ኢየሱስ ክርስቶስ በዛ መዓልቲ እዚኣ ግን ነቲ ጥቕላል ጽሑፍ ሂቦሞ ይብለና ዳሕራይ ከፊቱ ገንጺሉ ከንብቦ ምስ ጀመረ እቲ ክፍሊ ናይ ትንቢተ ኢሳይያስ ኮይኑ ብዛዕባ እቲ መሲሕ ዝዛረብ ይነሩና አንቢቡ ነዚ ከምዚ ኢልዎ እዚ ጽሑፍ ሎሚ ኣብ ኣዛንኩም ተፈጸመ ኢልዎ እንታይ ማለት እዩ እዚ ጽሑፍ እዚ ብዛዕባ እቲ ትጽበይዎ ዘለኹም መሲሕ ዝዛረብ እቲ መሲሕ ድማ ኣነ እየ ስለዚ እዚ ጽሑፍ እዚ ተፈጺሙ እዩ ኢልዎ እዚ ግን ኣዝዩ ኣቆጢዎ ጎይታና ኢየሱስ ክርስቶስ እምበኣር ታ ቀዳመይቲ ስብከቱ ከምዚ ንሕና ንረኽቦ ኮምፕሊመንት ተባሪኽና ጽቡቕ ኣገልግሎት ገለ ደይኮነ ረኺቡ ናብ ከጽልፍዎ ደልዮም ናብ ከረን ሂዞሞ ደየቡ ይብለና ነገር ግን እቲ ጊዜው ስለዘይኣኸለ ብማእኸሎም ሰንጢቑ ሓለፈ ይብለና ጎይታ ኢየሱስ ጎይታ ክትኻልኣይ ድማ ንሪኦ ኣብነት ሕጂ እውን ካብ ሉቃስ ወንጌል ኮይኑ ሉቃስ ወንጌል ምዕራፍ 24 ድሕሪ ትንሳኤው ጎይታና ኢየሱስ ክርስቶስ ክልተ ደቀ መዛሙርቱ ካብ ኢየሩሳሌም ተበጊሶም ናብ ኤማሁስ ትበሃል ንእሽተይ ዓዲ ኣብ መንገዲ ከለው ጎይታ ሕውስ ኢልዎ ዳሕራይ ዘረባ ጀሚሩ እንታይ ዳ ኮይንኩም ሓዚንኩም ኣለኹም ኢልዎ ሳቶም ድማ በዚ ቅነዚ ዝኾነ ነገር ኣይፈለጥካ እንዲኻ ተስፋ ንገብረሉ ዝነበርና መይቱ ኢሎም ብዛዕባ ሞቱ ክነግርዎ ጀሚሮ ሕጂ ከም ሰብ ክንሓስብ ከለና ነዞም ሰባት እዚኦም ነዞም ክልተ ደቀ መዛሙርት ጎይታ ኢየሱስ ክርስቶስ ገዛ እርሱ ቅልእ ኣቢሉ ኣነ እኮ እየ ክብሎም ታዝቐለለት እያ ነይራ ነገር ግን ጎይታ ከምኡ ኣይኮነን ገይሩ ሎሚ እውን ብጽሑፍ ስለ ዝኾነ ንረኽቦ ነዞም ሰባት እዚኦም እውን ናብቲ ጽሑፍ እዩ መሊስዎም እንታይ ኢልዎም ኢንፋክት ገሲጽዎም ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ኣያሱ ኢሉ ገሲጽዎም ንምንታይ ኢኹም ነቲ ጽሑፍ ዘይኣመንኩምሞ ብዛዕባይ ተዘሪቡ ነይሩ ከም ዝመውት ድሓር ድማ ከም ዝትንስእ ቀፂሉውን ከምዚ ኢልዎም ክርስቶስ እዚ ሓሰረ መከራዚ ክጸግብ እሞ ናብ ክብረቱ ከኣቱ ናይ ግድደ ኣይኮነን በሎም ይብለና ኣሲቡ እውን ካብ ሙሴን ኩሎም ነቢያትን ሂዙ ከዓ እቲ ብዛዕቡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ ይብለና ስለዚ ጎይታና ኢየሱስ ክርስቶስ ነዞም ደቀ መዛሙርት ናብ ጽሑፍ መሊሱ ጽሑፋት ብዛዕቡ ከም ዝዛረቡ እናተርጎመ ኣረዲእዎም ጽሑፋት ብዛዕባ ጎይታ ኢየሱስ ክርስቶስ እዮም ዝምስክሩ እግዚአብሔር ይመስገን ናብ ክፍልና ክንመለስ ከለና ወንጌል ዮሐንስ ምዕራፍ 5 ማለት እዞም ፈሪሳውያን ይግስጾም ይዘሎ ጎይታ ማለት ናይ ዘላለም ሕይወት በተን ጽሑፋት እትረኽቡ እናመሰለኩም ሲ ትምርምርወን ኣለኹም ንሳተን ከዓ ብዛዕባ እየን ዝምስክራ እጂ እቲ ምምርማር ተጸሊኡ ኣይኮነን ምምርማር ጽሑፋት ጽቡቕ ነገር እዩ እዝራ ካብ ባቢሎን ናብ ኢየሩሳሌም ክምለስ ከሎ ንሰለስተ ነገራት እዩ ልቡ ኣዳልዩ ተመሊሱ ሕጊ እግዚአብሔር ሓደ ንምምርማር ካልኣይ ድማ ንምግባር ሳልሳይ ድማ ሕጉን ፍርዱን ኣብ እስራኤል ንምምሃር ነዚ ነገር እዚ ልቡ ኣዳልዩ ይመጽኡ ስለዚ እዚ ዝናኣድ ነገር እዩ ፈሪሳውያኑን እቲ ምምርማሮም ተጸሊዩ ኣይኮነን ነገር ግን መርሚሮም ናብ ክርስቶስ ኢየሱስ እዩ ጽሑፍ ዝመርሕ ንኢየሱስ ግን ይነጽግዎ ኣለዎ ቁጽሪ 40 ከምዚ ኢሉና ኣሎ ህይወት ምእንቲ ክትረኽቡ ናባይ ክትመጹ ኣይትደልዩን ኢኹም እጂ ጽሑፍ እናመርመሩ ግን ናብ ኢየሱስ ክርስቶስ ምምጻእ ግን ኣይደልዩን ነይሮም ጽሑፍ ዕላምኡ ሓደ እዩ ናብ ኢየሱስ ክርስቶስ ከምጻእካ ንኢየሱስ ክርስቶስ ንኽንፈልጡ ነገር ግን እዞም ሰባት እዚኦም ጽሑፍ መርሚሮም ናብ ኢየሱስ ምምጻእ ግን ወይ ድማ ንኢየሱስ ምቕባል ንኢየሱስ ናብ ልቦም ምእታው ንኢየሱስ ምእማን ግና ኣይደለዩ ንኢየሱስ ይነጽግዎ ኣለዉ ሓደ ሰብ እንድሕር ሓሚሙ ናብ ሓኪም ይኸይድ እጂ ሓኪም ምስከደ ሓኪም መርሚሩ ዳሕራይ ኦኬ እዝን ኢሉ ፕሪስክራይብ ይገብረሉ ወይ ድማ መድሃኒት ይእዝዘሉ ዳሕራይ ነቲ ዝተኣዘዘ መድሃኒት ከይዱ ካብ ቤት መድሃኒት ይገዝእ ነቲ መድሃኒት እሞ ከምቲ ዝተዋህቦ ኢንስትራክሽን ድማ ነቲ መድሃኒት ይወስዶ እዚ ዝገብር እምበር እቲ ሓኪም ጽሑፍ ምስ ሃቦ ወይ ድማ እቲ ፕሪስክራይብ ተገብረሉ ወረቐት በሊኡ ኣይኮነን ድድሕን ልክዕ ከምኡ ድማ ጽሑፍ ናብ ኢየሱስ ናብ መድሃኒ ዓለም ናብቲ ናይ ነፍስና መድሃኒት ዝኾነ ናብ ክርስቶስ ኢየሱስ ዝወስደና ስለዚ ናብ ኢየሱስ መጺና ንኢየሱስ ክርስቶስ ረኺብናዮ ህይወት ክኾነልና መታን እቲ ዋና ዕላምኡ ናይ ጽሑፍ እዚዩ ኣውራ ዕላማ ናይ ጽሑፍ እዚዩ ክብርና ኣምላኽና ይኹን ማርቲን ሉተር ከምዚ ኢልዎ ጽሑፋት ኢልዎ ከምቲ ጎይታ ኢየሱስ ክርስቶስ ዝድቅሰለን መብልእ ማልየ ኢልዎ ናብ ጽሑፍ መጺና ንኢየሱስ ኢና ክንረኽቦ ድግባእ ማለት እዩ ምንባብና
حبيرنا بايبل ستدي نقبرو سبكتنا كله أموداتا نبي يسوع كريستوس كمرحنا يقبأ مغنياتو نايصوف وانا أورا ألاما نسوس لازقونا زيابير أملاخ زتمسجنا يغون كلاي حسابنا كنسجرمو كلاي دما نريو حساب انتايو يسوسن قالون هذا يوحنس وانجيلو كجمر كلو مراف هذا كاب قصر هذا كساب سلسته بأبيتي مجلس أتناي قويتنا يسوع كريستوس يزجمر نيوحنس سلسته أمتن كابون العلي زوجة دلو فولي نا يسوع كريستوس من النت كردو نسوقن بسلسته تقصي هب أبيليو زجمرنا السو أملاك كم زغنا ملكوت كم زغنا زل علماوي كم زغنا إننا نجرنا يزجمر يوحنس كم ماتيوس ويكم لوكاس كابلدت هيجمر يسوع كريستوس وليدو واسر تخلت أمت كونه خلو دمنا بيت مقدس كيدو قال النابلة إن أبيو قال أيكونن كيدو بأبيت مجلسات أملاخ ملكوت كم زخونة بمنجر زل علماوي كم زخونة بمنجر بزيو يوحنس زجمر نبتاتر لينا كما تسمو أب قصر هذا بجمر يا انت يلونا له قال بمجمر تانبرة اتقال دما أب أملاخ نبرة اتقال ون أملاخ نبرة يبلو اتقال أملاخ ينيرو إزي قال منيو إلنا دما منم دنجرجر كيبلنا متان ورد إلنا أب قطري 14 يوحنس مراف حدا قلت يقبرلنا اتقال سقاخونا سلازبل مالد سلازي بزعبا إيسوس يزارب إيسوسن قالوا حدا يوم زيابير أملاخ استمسجنا يخون رأي يوحنس مراف 19 قطر 13 دما كم زيبلنا بدا متعلى سكدان تونزي فيو سمون قال أملاخ أيو يبلنا لنا سلازي إيسوس كريستوسن قالوا هذا يوم زيابير أملاخ استمسجنا يخون إذا غنبل كلنا يسوع كريستوسن قالون هذا يوم كنبل كلنا جنا أنتاي مالتنا إبراويان مراف حدا قصر حدا كلتن كنا نبب أملاخ بزوه سائن ببزوه من جدن كأدم نبوتاتنا بنبيات مستزاربهم أبزن دهروت معلتات نأنا بتوراس كله زجبرو بون عالم زفت أرى ودو غيرو تزاربنا يبلو سلازي ناي اغزيابير قدم بنبيات يزارب نيرو ناي مودات هاغن التيميت زتزارب غن بودو بكريستوس ኢየሱስ እዩ እጂ ኢየሱስ ክርስቶስ ድማ ከምቶም ናይ ብሉይ ኪዳን ነቢያት መልእኽቲ ጥራይ ዘረባ ሂዙ መጽኡ ተዛሪቡ ጥራይ ድማ ደይኮነ ኢየሱስ ኩሉ ህይወቱ ኩሉ ዝገበሮ ነገር ናይ አምላክ ቃል ዘረባ እዩ ነይሩ መልእኽቲ ነይሩ መሟቱ ምትንስኡ አመስቀል ዝገበሮ ነገር ዘፈጸመ እቲ ሁሉ ኢየሱስ ክርስቶስ በህይወቱ ዘኾኖ ነገር ናይ እግዚአብሔር መልእኽቲ ናይ እግዚአብሔር ቃል እዩ ነይሩ ኢየሱስ ክርስቶስ ጎይታይ ኢየሱስ ክርስቶስን ቃልን ሓደ ኢየሱስ ጎይታይ ሳልሳይ ንሪኦ ድማ ጎይታና ኢየሱስ ክርስቶስ ብዛዕባ ትጽሑፍ መስኪሩ ቀዳማይ ዝበልናዮ ጽሑፋት ብዛዕባ ኢየሱስ ይመስክራዩ ኣብዚ ሳልሳይ ግን ንብሎ ዘለና ኢየሱስ ክርስቶስ ብዛዕባ ጽሑፍ መስኪሩ እዩ ኢና ንብል ዘለና ኢየሱስ ጎይታይ ኢየሱስ ክርስቶስ ናብዛ ምድሪ እዚኣ ክመጽእ ከሎቲ ቅዱስ ጽሑፍ ዝነበረ ብሉይ ኪዳን ስለዚ ብዛዕባ ብሉይ ኪዳን ኢየሱስ ክርስቶስ ኣፈርም ገይሩ መለኮታዊ ቃሉ ከም ዝኾነ ነጊሩና ክልተ ክፍልታት ካብ መጽሐፍ ቅዱስ ካብ ወንጌላት ከም በበልኩም ወንጌል ማቴዎስ ምዕራፍ 5 17-18 ንሕጊ ኮነ ወይስ ነቢያት ክፍጽሙ መንበር ክስዕሮም ዝመጻኹ ኣይምሰልኩም ዮሐንስ ወንጌል ምዕራፍ 10:35 ነቶም ቃል አምላኽ ዝመጸሎም አማልኽቲ ካብ ዝብሎም ጽሑፍ ክፈርስ ኣይከኣልን እዩ ይብለና ስለዚህ ጎይታና ኢየሱስ ክርስቶስ ብዛዕባ ጽሑፋት መስኪሩል ጎይታና ኢየሱስ ክርስቶስ ድህር 40 መዓልታት ጾም በዲያብሎስ ከም ተፈተነ ማቴዎስ ወንጌል ምዕራፍ 4 ሉቃስ ምዕራፍ 4 ይነግረና እና ዲያብሎስ ናብ ኢየሱስ ክርስቶስ መጽኡ 40 መዓልቲ ኣይበልአን ከምዚልዎ ንስኻ ወዲ አምላኽ እንደህር ኮይንካ ነዚ እምነዚ እንጌራ ግበሮ ኢልዎ ጎይታ ገና ክምልሰሉ ከሎ ሰብ ካብ አፍ አምላኽ ብዝወጽእ ቃል እምበር እንጌራ ጥራይ ኣይነብርን እዩ ኢልዎ ካልኣይ ድማ ናብ ነዊሕ ከረን ወሲዱ መንግስታት ዓለም ኩሉ አርዩ እዚ ኩሉ ንኣይ ተዋሂቡኒ እሞ እንተሰጊድካለይ ክህበካ ኢልዎ ጎይታ ገና ንአምላክካ ጥራይ ስገድ ተባሂሉ ድማ ተጻሒፉ ካባይ ረሃ ኢልዎ ይብለና ሳልሳይ ድማ ናብ ኢየሩሳሌም ናብ ቤተ መቅደስ ጫፍ ወሲድዎ ንመላእኽቱ ክህልውኻ ይእዘልካ እሞ ካብዝ ተወርወር ኢልዎ ንሱ ግና ንአምላክካ ኣይትፈታተኑ ዝብል ድማ ጽሑፍ እዩ ኢልዎ ኢየሱስ ክርስቶስ ጎይታይ እጂ ክነስተውሎ ዝደሊ ነገር ዲያብሎስ
ክፍትነውን ከሎ ኢየሱስ ክርስቶስ ብናይ ብሉይ ኪዳን ቃላት ብናይ ብሉይ ኪዳን ጥቅሲ እናገበረ ንተራ አጋንንት አይኮነ ንሰይጣን ባዕሉ ብናይ ብሉይ ኪዳን ቃል ሲኢርዎ ኢየሱስ ክርስቶስ ጎይታይ ስለዚህ ነቲ ጽሑፍ መለኮታዊ ቃል ከም ዝኾነ አፈርም ይዝገብሮ ዘሎ ጎይታና ኢየሱስ ክርስቶስ ክብረና አምላኽና ይኹን ካልአይ ድማ ኣብዚ ክፍል እዚ ነስተውዕሎ ነገር እንታይ እዩ ጎይታና ኢየሱስ ክርስቶስ ከምጥቃስ ጥራይ ይጠቕሶ ዘይነበረ ይነብሮ ይእዘዞ ምዃኑ ድማ ኣብ ውሽጡ እዚ ሓሳብ እዚ ኣለዎ ምክንያቱ ስገደለይ ክብሎ ከሎ ኖ ንኣምላክካ ጥራይ ስገድ ተባሂሉ ተጻሒፉ ይክብል ከሎ ወይ ድማ መልአክቱ ዘልካይሞ ተወርወር ክብሎ ከሎ ኖ ንኣምላክካ ኣይትፈታተኖ ክብል ከሎ እቲ ንስኻ ትብሎ ደይኮነስ ነቲ ጽሑፍ ኣነ ዝእዘዝ ነቲ ጽሑፍ ኣነ ዝግዛእ እዩ ዝብሎ ዘሎ ብኻልእ ዘረባ እግዚአብሔር ይመስገን ስለዚ ጎይታና ኢየሱስ ክርስቶስ ንጽሑፋት ድማ መስኪሩ እዩ ንጽሑፋት ድማ መለኮታዊ ቃሉ ከም ዝኾነ ኢየሱስ ድማ በታ ሓደ ወገን ብዛዕባ ጽሑፋት መስኪሩሎ ክብረና አምላኽና ይሁን እግዚአብሔር ይባርኩም ንምልጠቀላል ሰለስተ ትምህርታት ኢና ተማሂርና ጽሑፋት ብዛዕባ ኢየሱስ ክርስቶስ ይመስክራ ቃሉን ኢየሱስ ክርስቶስን ሓደዮም ካልአይልና ሳልሳይ ድማ ጎይታና ኢየሱስ ክርስቶስ ድማ በታ ሓደ ወገን ብዛዕባ ጽሑፋት ይመስክር እዩ መለኮታዊ ቃሉ ከም ዝኾነ ኣብ ዝመጽእ ዘሎ ሰሙን ኣብ ሳልሳይ ትምህርትና ክሳእ ንራኸብ ሰላም ቀንዩ ጎይታ ይባርኩም